መምህረይ፣ ሎሚ ጥዕምቲ ቡን ኣስቲኻኒ። ዋ፣ እንታ ግርማይ። ዋ፣ እንታ እንከላሳ። ዋ፣ እንታይ ከ ደይስሕቕ ኣለኒ? እንታይ ደኣ ሎም መዓንቲ ጥራይ ጥዑም ቡን ኣስቲኻና ትብል ደኣ? ኩሉ ግዜ ምስ ኣስተኹ፣ ኣየናይ መዓልቲ ከ ደየስተኹኻ ኣታ? ዋ። ይሄ እንታይ ክትብል ደሊኻ? ዋ፣ እንታ እንከላ መምህረይ። ኩሉ ግዜ ደኣ ኣነ ደሴካ እምበር እስኻ ደኣ ኣየናይ መዓልቲ ኣስቲኻኒ? እዋይ፣ እሞ ኢደይ ሴርካኒ። ክላስ በልዋ። እንታይ ኮንካ ዲኻ? ዶ ዋላ እቲ ሲስተር ገነት ተስቴና እውን ምስኡ ትሓስቦ ደሊኻ ኣለኻ መስለኒ መምህረይ። ግደፎ እንዶ ናይ ሲስተረይ። ናተይ እየ ዝብለካ ዘለኹ ኣነ። ናትካስ ብድሕሪ ሕጂ ደኣ ተፈጠረልና እምበር ናይ ቅድሚ ሕጂስ ግደፎ ጥራይ መምህረይ። እዋእ። እዋእ። ደሓን። መዓልታት ኣሎ እንዶ ብሕጂ። ንረአ እንዲና። ኣብ ምፍኽኻር ድና በጺሕና። ምፍኽኻር ተበጺሕናስ በል ክንገድፎ። ኦይ፣ ደሓን ደሓን። ኢለ። ቴሌፎን ተደዊላ ውሰዲ። ኦ፣ ናይ ወጻኢ ኢኻ። ዋይ፣ ናይ ደገ ተኾይና ዝተቐበላ ዳ። ወረ ተመስገን እዩ። ዋ፣ ከምተን ናይ ቀደም ገለ ውስኽ ተቢልካ ጽቡቕ ነይሩ መምህረይ። ኣይ፣ ግርማይ። ሃሎ፣ ተመስገን። መርሓባ መምህር። ደሓን ዶ ቀኒኻ? ከመይ ኣለኻ? ጽቡቕ፣ ጽቡቕ። ኩልኹም ስድራ ከመይ ኣለኹም? ደሓን ኢና፣ ጽቡቕ ኣለና፣ ደሓን ኢና፣ መስገን። ሲስተር ከመይ ኣላ? ደቅኻ? ሲስተር ጽቡቕ ኣላ፣ ደሓን እያ። ኩሉ ግዜ እያ ዝዝክረካ። እቲ ብኣሞይ ዝለኣኽካዮ መልእኽቲ ብጣዕሚ እያ ኣመስጊናትካ። ኩሉ ግዜ ንደውለሉ እባ እያ ትብለኒ። ክላ ኸላይ ናይ ኮይኑ ዝታ መምህር? እምባይ ትበል፣ ብዙሕ እምበር ኣዝዩ ብዙሕ። የቐንየልና ዳ፣ የቐንየልና ተመስገን ሓወይ። ከምኡ እንደይ ትበል ኣንታ መምህር፣ ንሕና ዳ ካልእ እኳ ኢና ክንተሓጋገዝ ዝግብኣና። ዋእ፣ ኣንታ ተመስገን፣ ካብኡ ንላዕሊ እሞ እንታይ ኣሎ? ትሕግዝ እንዲኻ ዘለኻ። ክላ፣ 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 ሓገዝ ኣይኮነን ዝበጃኻ ኢለካ። ስማዕ እንዶ መምህር። ኣቤት። ኣታ እዚ ዮሃንስ ደኣ መዓስ እዩ ሞይቱ በጃኻ? እዋይ፣ ሰሚዕኻ እምበኣር። ማይ ጉድነስ፣ ኣብ ጋዜጣ ምስ ረኣኹ ብዘይ መጠን እንደ ሰንቢደ በጃኻ። ትሓዝን እወ፣ ትሓዝን እወ። ምስኪናይ ዮሃንስ መይቱ። ኣዝዩ ዘሕዝን፣ ኣዝዩ፣ ኣዝዩ። ሓሚሙ ድዩ ነይሩ? እወ፣ ሓሚሙ፣ ሓሚሙ ማራ ተሳቒዩ እምበር። እዋይ፣ ዮሃንስ ብሩኽ ክላእ። ኣብቲ ምስጋና ኣብ ጋዜጣ ወጺኡ ምስ ረኣኽዎ እንደ እንታይ እየ ክብለካ፣ በቃ ብጣዕሚ እየ ሰንቢደ ምእማኑ ስኢነ። እወ፣ ሓቅኻ፣ ትስንብድ እወ። ሞት ሓያል እያ ተመስገን ዓርከይ። እምበር ከም በዓል ዮሃንስ ሓላላት ሰባት ደኣ ክጸንሑልካ ትምነ። ግን ፍቓድ ኣምላኽ እዩ። ሞት ሓያል እያ፣ ሓቅኻ ኢኻ መምህር። በል ደሓን፣ ቴሌፎን ናይ ገዝኡ ክትህበኒ እሞ ደዊለ ጽንዓት ሃብኩም ኩሎም ንስድርኡ። ሕራይ፣ ጽቡቕ፣ ጽቡቕ፣ ጽቡቕ። ሕራይ። ሕጂ እኳ ኣይዝክራን እንዴ፣ ዳሕራይ ናይ ምሸት ደውለለይ። ኦኬ። ካልእ እንታይ ግበር መስለካ? ሓደ 10,000 ናቕፋ ዝኸውን ክልእኸ እሞ ንበዓልቲ ቤቱ ሃብለይ ኢኻ። ኦ፣ ዓቢ ሓሳብ ሓሲብካ ተመስገን ዓርከይ። ብዙሕ ኣይኮነን፣ ግን ቁሩብ ሓገዝ ተኾይና እንተ ደኣ ደበስ እዩ። ዋእ፣ ዓቢ ደበስ እምበር። ስማዕ እስኪ፣ እንታይ ደለዋ እዩ መስክነይቲ? ዘለዓልካዮ ደኣ ተከኣልካ እምበሪ፣ ዓቢ ሓሳብ ኢኻ ሓሲብካ። በጃኻ ኢለካ፣ ዓቢ ኣይኮነን እዚ መስኪናይ፣ ብዓቢኡ ንሱ እኮ ከይድዎ ኣሎ። ኖ፣ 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 ተመስገን። ሓደ ለባም መስተውዓሊ ሰብ ዝገብሮ ኢኻ ትገብር ዘለኻ። ካብ ዝዓቢ እምነትን ፍቕርን እሞ እንታይ ኣሎ? ናይ ብልበይ እየ ዝብለካ ዘለኹ፣ በዚ ጌርካዮ ዘለኻ ብጣዕሚ እየ ተሓጒሰልካ። ደሓን፣ ደሓን መምህር ዓርከይ፣ ከምኡ ግበር ኢኻ እሞ፣ ብዝበለጸ ኸኣ ናይታ ገዛ ቴሌፎን ንኽትህበኒ ምሸት ክድውለልካ እየ። ሽዑ ዝያዳ ነዕልል። በቃ ሕራይ፣ ሕራይ። ኣብቲ ናይ ምሸት ሰዓት 7፣ ሰዓት 8 ገጽካ እሞ ደውል፣ ቀሪበልካ ክጸንሕ። ሕራይ፣ ሕራይ፣ ባይ፣ ባይ መምህር ዓርከይ። ሕራይ፣ ሕራይ፣ ቻው፣ ቻው። ዋእ፣ ኣዝዩ ጽቡቕ ገይሩ። እታ ዝወዲ ለባም እዩ። ናይ ብሓቂ ናይ ለባማት ስራሕ ሰሪሑ። እንታይ ድብለኒ ዘሎ? ንሰይቲ ዮሃንስ ናይ ደበስ 10,000 ክሰደልካ እየ እሞ ሃባ እኮ እዩ ዝብለኒ ዘሎ። እብለካ እንድየ ዘለኹ። ቅድም ተኾነ እውን ንስኻ ኢኻ ግርጭ ግርጭ ኢልካሉ እምበር፣ እሱ እኮ ዋላ ሓንቲ ናይ ብሓቂ ለባም ሰብ እዩ። ዋእ፣ ኣንታ ግርማይ፣ ኣነ እውን እኮ ርዝነት ዕርክነትናን ፍቕርናን ማዕረ ክንደይ ምዃኑ እየ ገሊጸሉ እምበር፣ ገረጭረጭ ኣይበልኩሉን። እንታይ ኮንካ ኢኻ መምህረይ? እንታይ ኢኻ ትብል ዘለኻ? ንስኻ 20,000 ሰዲድልካ፣ ኣይቅበለካን እየ እንዲኻ ኢልካ ግዲ። እሞ ድሓር ኣይተቐቢለየን እንዴ? እሞ ተተቐበልካ እስኻ፣ እዚ እኳ እሱ ብሩኽ ኮይኑ እምበሪ፣ እስኻ ኣይደልን እየ ክትብሎ ከለኻ፣ ደይደልዮ ተኾንካ፣ ኪድ በል ግደፎ ኢሉ ሰልዱ መሊሱ ነይሩ ተትኸውን፣ እንታይ ምገበርካ ኢኻ? ሕጂ ግን እዚ ግን ጽቡቕ ገይሩ ተመሊሱ ኸዓ፣ ሕጂ ኸዓ ተዓጻጸፈ ጽቡቕ ኸዓ ገይሩ። ኦ፣ ናይ ብሓቂ። ናይ ሕጂ እሞ መዳርግቲ ብሉ። ዮሃንስ ምስኪናይ ዕዝል ኢሉ። ኣየ እዛ ዓለም እዚኣ። ህይወት ቃንጥሻ እያ ግርማይ። ሎሚ ኣለና፣ ጽባሕ ኣለናን። ንሕና ግን ንመዋእል ንነብር ኮይኑ ይስምዓና። ናይ ብሓቂ፣ ንሕና ሰባት ዓያሹ ኢና። ወረ መዓስ ኢና ንልብም? ክላእ፣ እንታይ ንልብም ወደይ? ሓንቲ መዓልቲ ኣላ ግን ንሕና ንልብመላ። ንደቃይቕ። ንደቃይቕ? መዓስ መስለካ? ድሞቱ ክንቀብር ኢልና ኣብ ቀጽሪ መቓብር ምስ ኣተና። ኣየ ግርማይ። ናይ ብሓቂ፣ ኣብቲ ሰብ ሞይቱ ክትቀብር ከለኻ፣ ብፍላይ እቲ መሰታኻ ዝነበረ መተዓብይትኻ ክትቀብር ከለኻ፣ እቲ ኩሉ ትገብሮ ዝነበርካ ሃጸፍጸፍን ሃነፍነፍን ይረኣየካ እሞ፣ ነብስኻ ከም ስርዓት ምንን ኢኻ ተብላ። በቃ፣ ካብኣ ውጽእ ምስ በልካኸ፣ ርስዕ። እዚ ትብሎ ዘለኻ ደኣ እሞ፣ ኣብቲ መቓብር ከሎ እንድዩ ዝጅመር። ኣይ ሽዑ ንሽዑ እንዳሰሓቕ ንጅምር ግዲ። በቃ ከማይ እያ። ኣብ ሓደ መቓብር ናይ ሓደ ኳዕናን ሰብኣይ እንታይ ኣንቢበ መስለካ? ኣነ እውን ከማኹም እየ ነይረ ዝብል ጽሑፍ ኣሎ። ኣብቲ መቓብሩ? በቃ ኣብቲኣ መቓብሮም፣ ኣብቲኣ ትሕቲ ስእሎም፣ ኣነ እውን ከማኹም እየ ነይረ ዝብል ጽሑፍ ኣሎ። ዋይ። ስለዚ ኣነ እውን ከማኹም እየ ነይረ፣ ሃጸፍጸፍ ሃርገፍገፍ ኣይትበሉ፣ ከማይ ክትኮኑ ኢኹም ማለት እኮ እዩ። ይገርመካ እዩ። ባእ! ሰብኣይ ናይ ብሓቂ በሊሕ፣ በሊሕ፣ በሊሕ ሰብኣይ ነይሩ። ስለዚሲ ምስ ሞትኩሲ ከምዚኣ ኢልኩም ጸሓፉለይ ኢሉ ሰላቢዎም ኣሎ ማለት እኮ እዩ። እወ፣ እንታይ ደኣ ከምኡ እዩ ዝኸውን። እዛ ኣምረይ፣ ሎሚ ምድዋል ዶ በዚሓ ኣላ እዛ ቴሌፎን ከዓ? እንታይ ፈሊጠ ኢልካኒ ኢኻ። ሃሎ ተኽለ። ሰላም መምህር። ደሓን ዲኻ? ከመይ ቀኒኻ? ጽቡቕ፣ ደሓን ኢና። ንስኻኸ ደሓን ዲኻ? ደሓን ኢና መስገን። ቤን ቤን ደኣ ኣለኻ? እዋእ፣ ከተማ ምስ ግርማይ ሻሂ ንሰቲ ኣለና። ኦ፣ ጽቡቕ እምበር። እሞ ክትሕውሱና ትኽእሉ ዲኹም፣ ዋላስ ናይ በይንኹም ዘረባ ኣለኩም እዩ? ና፣ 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 ና። ፍሉይ ዘረባ የብልናን፣ ንዓ ክትመጽእ ትኽእል ኢኻ፣ ኣጆኻ። ኦ፣ መርሓባ፣ በል መጻኹ። ኣበይ ኢኹም እሞ ደለኹም? በቃ፣ ኣብቲ ዳንተ ኣለና፣ ምጻእ። በቃ፣ በል መጻኹ፣ መጻኹ። ሕራይ። ተኽለ እዩ ምሳኹም ከዕልል ደልየ ይብል ኣሎ። ሕራይ። ግን ሓንቲ ነገር ኣላ ዘይተረድኣኒ መምህረይ። እንታይ? ምስ ዮሃንስ ተኽ ትንፋስ ኣዕሩኽ እዮም ምሽ ሓቂ? ጽቡቕ ኣለኻ ናይ ብሓቂ እምበር። እወ፣ ቀንዲ ዓርኩ ተባሂሉስ ዕምባባ ከንብረሉ ነይሩ። ምስቲ ሓዘንን ምስቲ ዕግርግርንሲ ኣይሓሰቦን ወይ ኣየስተውዓለሉን እዩ ዝኸውን። ክላ፣ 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 እንታይ ኮይኑ ደኣ ዘይሓሰቦ? ዘይሓሰቦ ኮይኑ እምበር እንታይ ደኣ እሞ ክንብል ኢና? ኣነ እኳ ዘይሓሰቦ ኮይኑ ኣይብልን እየ። እንታይ ደኣ እሞ? ገንዘብ ከየውጽእ ደልዩ። ዋዕ፣ ችት፣ ኣንኳታ ግርማይ። ስማዕ እንዶ፣ ተኽለ እኮ እቲ ኣፉ ይጥዑም ካሊእ ተግባራቱ እምበር ገንዘብ ምውጻእ እኮ ይፈትን እዩ። ግርማይ ኣይትጋገ። ዋእ፣ እሂ። ትጋገ ኣለኻ ግርማይ። ተኽለ ንዮውሃንስ ዕምባባ ኣይበቆሉን። እሞ እንታይ ደኣ ኮይኑ ዘይገበሮ? እዞም ኩሎም ኣዕሩኽቱ ዕምባባ ከውጽኡ ከለዉ ሲ እሱ እንታይ ኮይኑ ዘይገበሮ? ስለምንታይ ዘይገበሮ እዝን እዝን ክብለካ ኣይክእልን እየ። ተኽለ በቃ ምውጻእ ዘይፈቱ ሰብ ኣይኮነን። እሞ ኸኣ ንዮውሃንስ። እሞ ግን ብኸመይ ከምኡ ትብል ኣለኻ? ከመይ ዶ? እወ። ሄሎ ዘሙይ። መርሓባ ተኽለ፣ ከመይ ውዒልካ? ይመስገን፣ ከመይ እሞ? ጽቡቕ፣ ጽቡቕ። እንታይ ድየ ክብለካ ደልየ? እተን ትማሊ ዝበልካኒ እኽሊ ቀሪበልካ ኣለኹ። ኦ፣ ግርም። እሞ ጽቡቕ ዶ ረኺብካ? ዋእ፣ ግደፎ ዶ ግደፎ፣ ጽቡቕ እንተበሉኻኸ ካልእ ነገር እዩ። ስማዕ እባ፣ ፍርቂ ኩንታል ጣፍ፣ ኩንታል ማሸላ፣ ኩንታል ስርናይ እንዲኻ ኢልካኒ ሓቀይ? እወ፣ እወ፣ ጽቡቕ ኣለኻ፣ ኣይተጋገኻን። እሞ ትመጸና ዲኻ ብኡ ጌርካ ዋላስ ብዓረብያ ጌርና ክንልእኸልካ? ኖ፣ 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 ኖ። ንገዛና ኣይኮነን። ብዓረብያ ጌርካ ናብቲ ቅድሚ ክልተ ወርሒ ዘብጻሕኩምሉ ገዛ ናብኡ ኢኻ ክትሰዶ። ኣንታ ብሩኽ፣ ኣንታ ብሩኽ፣ ከመይ ገንዘብካ ዳብሮ። በል ሕጂ ብዓረብያ ገይረ ክልእኸልካ እየ። ጽቡቕ ሕራይ። ብዛዕባ ሕሳብ ደሓን፣ ደሓር ኣነ ንስኻን ንረዳዳእ። ግደፎ እንዶ ግደፎ፣ ነዚ ደኣ እንታይ ዘረባ ደሊኻሉ? ኣብ ዝረኸብካሉ ኣብ ዝጠዓመካ ከኣ ትበኒ፣ ጸገም የለን። በቃ ሕራይ ዘሙይ። በል ቻው፣ ቻው፣ ቻው። በዓል ዓረብያ! ንመን እዩ ሸሚትዎ? እንዳ ዮሃንስ? ኖ፣ ንዓይ እንዳ ዮሃንስ እዩ ኣይበለንን። ከምዞም ዝገበርዎ ክፍለጠሎም ዝደሊ ገይረ ገይረ በሃሊ ኣይኮነን። ድሕሪ ፍርቂ ሰዓት 40 ደቂቕ ክኸውን ግን ቴሌፎን ተደዊላ። ሄሎ፣ መን ክብል? ኣነ ለምለም እየ ተኽለ ሓወይ። ከመይ ውዒልካ? ወይለይ፣ ለምለም ዲኺ? ኣነ ኸኣ መን ምዃኑ ከየስተውዓልኩ እንድየ ተቐቢላ። ከመይ ውዒልኪ ለምለም? ጽቡቕ፣ ደሓን። ዮሃንስከ ከመይ ውዒሉ? ቁሩብ ዶ ፍኹስ ኢሉ ውዒሉ? እወ፣ ደሓን እዩ ይመስገን። ዋእ፣ ኣታ ተኽለ ሓወይ፣ እንታይ ደኣልካ ጌርካ? ነየናይ ኢኺ? ዝቐደመ ከይወዳእናዮሲ፣ ሕጂ ኸኣ ከምኡ ትገብር? እንታይ ማለትካ እዩ ወደይ? ደሓን እዩ፣ ዋእ። ንስኺ ናይ ጥዕንኡ ጥራይ ግበሪ። እዚ ደኣ ኣየናይ ኮይኑ? ቻው ጥራይ፣ ደሓር ክመጽእ እየ። እዋይ፣ እንድዒ እንታይ እሞ ክብለካ እየ። ናትካስ ኣመና ሕሉፍ ኮይኑ፣ ኣታ ተኽለ ሓወይ። ደሓን ኣይትሰከፊ። እንድዒ፣ እምብዛ በዚሑ። ኣምላኽ ይመልኣልካ እምበር፣ ኣነ ደኣ እሞ እንታይ ክብለካ ኮይነ። ደሓን እዩ፣ ዓቢ ነገር ኣይኮነን። ጥራይ ንዮሃንስ ካብ ንመጽእ ሰላም ኢልካ በልና። ሕራይ፣ ሕራይ ተኽለ ሓወይ፣ ቻው በል። መርሓባ፣ መርሓባ፣ ቻው ለምለም። ቻው። እንታይ ትብል ወደይ? ግርማይ፣ ተኽለ ከምዚ ዝገብር ግን ክፍለጠሉ ደይደሊ ሰብ እዩ። ዋው፣ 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 እሞ ናይ ብሓቂ ጥዑም ሰብ እዩ፣ እታ ልባም ሰብ እዩ፣ እታ። ጽቡቕ ምግባር ደይ ንነብስኻ እዩ። ንዕኡ ክዓሾ። ናይ ግድን። ግን እሞ ብታ ዕምባባ በጺሑሲ ክገብራ ነይርዎ። ኣንታ ግርማይ፣ ዕምባባ ምንባርን ዘይምንባርን ኣብ ቅድሚ እዚ ክነግረካ ዝጸናሕኩ ሰናይ ግብሪሲ እንታይ ዋጋ ኣለዎ? ወይ፣ መጺ፣ መጺ በለ። ተኽለ። ደሓን ዲኻ? ሰላም ድዩ? ከመይ ቀኒኻ? ሰላም። እየ። ከመይ ስራሕ ደሓን ዶ? ስራሕ ደሓን እዩ ግርማይ። ስድራ ደሓን ዲኹም? ደሓን እዮም፣ ደሓን እዮም ይመስገን። ደሓን። ደሃይ እንዳ ዮሃንስ ከለካ ዶ? እወ፣ ትማሊ ምሸት ኣብኡ ምሴ ነይረ። ደሓን እዮም፣ ኣለዉ። ዮሃንስ ምስኪናይ ኩልፍ ኢሉ። ኣየናይ ኣኳላልፋ፣ ተቖጺኡ ዝበሃል። ናይ ብሓቂ ጥዑም ሰብ ነይሩ። ጥዑም እንድዩ እታ ግርማይ ሓወይ፣ ጥዑም እንድዩ። ጥዑም ሰብ እዩ ነይሩ። ንሰብ ከሐጉስ እምበር ሕማቕ ነገር እኳ ዘይትወጾ። ምስኪናይ። እወ፣ እቲ ፍቱውን ጥዑይን ምዃኑ እኮ ኣብቲ ቀብሪ ኢኻ ትርእዮ እኮ። እቲ ህዝቢ ኣብኡ ዝነበረ ንዑ ዝቐበረን ባዕሎም እዩ ቀቢርዎ እኮ። ባዕሎም ዕምባባ ኣንቢሩሉ። እዚ እኮ ናቱ ኣምሳያ ናይቲ መፍተዊ እኮ እዩ። እዋ። እታ መኽበሪ ሰብ እንድዩ ነይሩ፣ ሰብ ከኣ ኣኽቢርዎ። ዕምባባ ዘንብሩ ሰባት ከኣ ብዙሓት እዮም ነይሮም። እወ፣ ብዛ ብዙሓት ከኣ እምበር። እወ፣ ግን እዝነይ ድየሲ ዋላ እንታይ ሽምካ ክትጥቀስ ኣብኡስ ኣይሰማዕኳን። ሓቅኻ ኣይሰማዕኻን። ሓቂ ሓይሽ ከኣ ኣነ ብዙሕ እዚ ከምዚታት ኣይድግፎን እየ። እሂ። ሓደ ባህልና ኣይኮነን፣ ምዕራባዊ ባህሊ እዩ። ብዓቢኡ ከኣ ንሰብ ካብ ምስ ሞተ ኣብ መቓብሩ ዕምባባ ምንባር፣ ብህይወት ከሎ ኣብ ጸገሙን ሽግሩን ዝከኣለካ ምግባር ይሓይሽ ዝብል እምነት እዩ ዘለኒ። ከተንብር ነይርካ እምበሪ ከም ሰብካ። ኖ፣ ኖ፣ ኖ። ሰብ ገይርዎ ኢልካ ምግባር ከኣ እሞ ቁኑዕ ኣይመስለንን። እቲ ሰብ ካብ ምንታይ ተበጊሱ እዩ ዝገብሮ ዘሎ ክትፈልጥ ኣለካ። መብዛሕትኦም እዞም ኣብ መቓብር ዮሃንስ ዕምባባ ዘንበሩ ሰባት ኣብ ግዜ ሕማሙን ጸገሙን ርእዮሞ ዘይፈልጡን ኣመቶም ዘይነበሮምን ሰባት እዮም። እምቧእ። እወ፣ ብፍላይ ናይ ሓደ ከኣ እሞ ዘደንጹ። ከመይ? ስሙ ምጥቃስ ዘድሊ ይመስለኒ። ዋ፣ ጥቀስ ኣለዎ እምበር እንታይ ጸገም ኣለዎ ድዩ? ዋ፣ ማለትሲ ደስ ኣይብልን እዩ። ገባር ክፉእ ተኾይኑ ኸኣ ንዓና ንገረና ኸኣ ንሕና ኸኣ ንፈልጥ። እሂ መምህር። ኖ፣ ኖ። ስሙ ምፍላጥ እሞ እንታይ ትርጉም ኣለዎ? ኖ፣ ኖ መምህር፣ ከምኡ እንደይትበል። ዋ፣ ስምዓኒ፣ ስሙ እኮ ከከም ተግባራቱ ክግለጽ ኣለዎ ሓደ ሰብ። ንገረና ወደይ ተኽለ። ኦኬ፣ ደሓን ካብ በልካስ። ገረመስቀል። መን ገረመስቀል? ገረመስቀል እቲ እኳ ኣብ ቀብሪ ናይ ዮሃንስ ካብቶም ሕዙናትን ግዱሳትን መሲሉ ኣቶ ገረመስቀል ጊለ ተባሂሉ ዕምባባ ዘንበረ። እወ፣ እወ፣ ገረመስቀል ፈሊጠዮ ኣለኹ። ንሱ እንታይ ገይሩ መስለኩም? ኣንታ ተኽለ ሓወይ። ለምለም። እዚ ገረመስቀል እምበር ኣሸጊርኒ። እንታይ ምሽጋሩ እንዲ? እንድዒ ወደይ፣ ከምዚ ዓይነት ሰብ ርእየን ሰሚዐን ኣይፈልጥን እየ። እንታይ ድዩ ገይሩ? ዋ፣ ኣቐዲሙ ንዮሃንስ ዘለቅሖ ገንዘብ ነይሩ። መኣስ? ቅድሚ ምሕማሙ። ሕራይ። ሕጂ እቲ ገንዘብ የድልየኒ ስለ ዘሎ፣ ቀልጢፍኩም ሃቡኒ ኢሉ ኣዋጥር ኣቢሉኒ። ዋ፣ ከምዚ ኢሉ ተወጺዑ ሓሚሙ ከቢድዎ እናርኣየ? ገርመካ እዩ። ዘይንሱ ደኣ ተወሳኺ ሕማም ኮይንዎ ዘሎ። እንታይ ዓይነት ሳንቡእ ዝኾነ ሰብ እዩ ደቀይ እዚ? ክንደይ ኢኸ እቲ ገንዘብ? እቲ ገንዘብ ደኣ 10,000 እዩ። ደሓን፣ ደሓን። ንግሆ ጽባሕ ኣጊሐ ሒዘልኪ ክመጽእ እየ። ንስኺ ጥራይ ኣይትጨነቒ። ንዮሃንስ ከኣ በዝን ወዲ ከምዝን ኣይትጨነቕ ጥራይ በልዮ፣ ሕማሙ ኣኽሎ። ኣታ ተኽለ ሓወይ፣ ሕጂ ኸኣ ከነሸግረካ። እንታይ ሽግር ኣሎ? ሽግር ዘሎ ኣይኮነን፣ ቀሊል ነገር እዩ። የቐንየልና ተኽለ ሓወይ። ኣነ እንታይ እሞ ክብለካ፣ ኩሉ ብኣምላኽ ጥራሕ ርኸቦ። ደሓን፣ ደሓን፣ ጸገም ዘሎ ኣይኮነን። ንስኺ ጥራይ ኣይትሕመቒ፣ ኣጆኺ። ሽግር የለን። እንታይ ኢኻ ትብል ኣንታ? ከምዛ ዝብለካ። ተጋግዩ። ናይ ብሓቂ ሕማቕ መዓልቲ ውዒሉ። እንታይ ሕማቕ መዓልቲ ውዒሉ ጥራይ ደኣ ጨካን ሃላይ በሎ እምበሪ። ከምዚኦም ዓይነት ሰባት ሕብሮም ቀይሮም ኣብ ልዕሊ መቓብር ዕምባባ ከንብሩ ክትርኢ ኣይገርመካን? እዋይ፣ ጥዑያት ክመስሉ ያኢ ሰብ ክርእየሎም። በቃ ንስያ ሰብ ንኽርእየሎም። ኩሉ ዕምባባ ዘንብር እኮ ከምኡ እዩ ወይ ተመሳሳሊ ባህሪ ኣለዎ ማለት ኣይኮነን። ብሓዘኑ ተሰሚዕዎ፣ መግለጺ ፍቕሩን ኣኽብሮቱን ከኣ ዕምባባ ከንብር ዝኽእል ሰብ ኣሎ። ዋ፣ እንታይ መሰለካ መምህር፣ መጀመርያ ኣነ ትኽክል ከምዚ ትብሎ ዘለኻ እንዲ ኣነ ነይሩ እቲ ናተይ ኣረኣእያ። ሕጂ ግን ኣነ ልክዕ ኣብዛ ናይ ኣረኣእያ ናይ ተኽለ ኣትየ ዘለኹ። ምኽንያቱ ሰብ ምስ ሞተሲ ዕምባባ ንዕምባባ፣ ዕምባባ ንዕምባባ ደራሪብካዮስ እንታይ ዋጋ ኣለዎ? ንሰብ ክትሕግዞ ተኾንካ ብህይወቱ ከሎ፣ ኣብ ሓዘኑ፣ ኣብ ሕማሙ፣ ኣብ ዝኾነ ይኹን ነገር ክትሕግዞ ክትክእል ኣለካ እምበሪ፣ ምስ ሞተ ዕምባባታት ኣብኡ ኮሚርካ ንኮሚርካ እንታይ ዋጋ ኣለዎ እዚ? እንታይ ይዓብስ?